ሰላም ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጩራ እንግሊሽ? It's ብርሃን again. ኦኬ፣ ናይ ሎማዓንቲ ፕሮግራምና ከዓ is going to be about greeting conversation ወይ ከዓ ናይ ሰላምታ ልውውጥ ኢና ክንርኢ። ኣብ ዝሓለፈ ክፋል I think it was ስለ ሰላምታ እዩ ነይሩ። ሕዚ ከዓ እቲ ናይ ሰላምታ ልውውጥ እንታይ ክብሉና ከለዉ እንታይ ኢልና ክንምልስ ንኽእል። Let's go to the lesson. ከምቲ ኩሉ ሻዕ ዝብለኩም ከዓ ኖት ምሓዝ ከይትርስዑ፣ please, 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 please. እሺ፣ how are you? ብዛዕባ እዚ ዲቴይል ተለኩም ከዓ ኣብታ ቅድሚ እዚኣ ዘላ ቪድዮ ከይድኩም ክትርእዩ ትኽእሉ ኢኹም። ሪፈር ይገብረኩም ኣለኹ። ኦኬ፣ then greeting ማለት ሰላምታ፣ ኮንቨርሴሽን ከዓ ልውውጥ ማለት ናይ ዝርርብ ወይ ከዓ ያ ናይ ዘረባ ልውውጥ ወይ ከዓ ዝርርብ። ኦኬ፣ how are you? ከመይ ኣለኻ? ከመይ ኣለኺ? So I am fine. I am fine እንታይ ማለት እዩ? I am fine ደሓና እየ። ፋይን ማለት ደሓን ማለት እዩ። So when we say I am እየ ማለት እየ። ኣነ ደሕና እየ። ኦኬ፣ pretty good, pretty good, pretty good ኣይትበሉ ፕሊዝ። ኦኬ፣ pretty good, pretty, pretty good, pretty good. I'm pretty good. ኦኬ፣ ብጣዕሚ ጽቡቕ ኣለኹ ማለት እዩ። ኦኬ፣ not bad. መቸስ ከምዚ ንኣብነት ሕማቕ ኣይኮነን እንድዩ። Not bad ማለት ሕማቕ ማለት እዩ። ሕማቕ። ኦኬ፣ ባድ ማለት ሕማቕ እንድሕር ኮይኑ ኖት ባድ እንድሕር ኢልና እንታይ ማለት እዩ? ሕማቕ ኣይኮነን። መቸስ ሕማቕ ኣይኮነን፣ ደሓን እየ መቸስ ዝዓይነቱ። ኦኬ፣ so so. So so ማለት ከምዚ 50-50 መቸስ። How are you? I'm so so. So so. How are you? So so. ኦኬ፣ ከምዚ 50-50 መቸስ። Not bad ከምዚ ናት ባድ ዝዓይነቱ ማለት እዩ። ክልቲኦም ተመሳሳሊ ትርጉም ኣለዎም። ኦኬ፣ I am great. ግሬት እንታይ ማለት እዩ? ዓብዪ ወይ ከዓ ግሬት፣ ንኣብነት ግሬት ብሪቴን እንታይ ማለት እዩ? ዓባይ ብሪጣንያ ምሽ? ኦኬ፣ ኣብዚ ግን ከምኡ ኣነ ዓባይ እየ ንምባል ኣይኮነን ንጥቀመሉ። I am great ማለት ጽቡቕ ኣለኹ፣ ጽቡቕ እየ ዘለኹ ንምባል። ኦኬ፣ ስለዚ how are you ተባሂልና እዚኦም ኦፕሽናት ክንጥቀም ንኽእል። Not bad, pretty good, I am fine, I am good. እሺ፣ ስለዚ እዚኣቶም ክንጥቀም ንኽእል ኢና ማለት እዩ። ኦኬ፣ the next, hey, how is it going? How is it going? ኦኬ፣ how is it going ማለት ከመይ ይኸይድ ኣሎ? ንኣብነት ስለ ስራሕ ክኸውን ይኽእል፣ ስለ ህይወት ክኸውን ይኽእል። Hey, how are you? How is it going? ሰላም፣ ከመይ ኣለኻ? ከመይ ይኸይድ ኣሎ ነገራት? ከመይ ይኸይድ ኣሎ ህይወት? ከመይ ይኸይድ ኣሎ? ኦኬ፣ so good, good፣ በቃ ተወዲኣ። ጉድ ክንብል ንኽእል። And not bad, not bad እንታይ ማለት እዩ? መቸስ ሕማቕ ኣይኮነን። ኦኬ፣ pretty good ብጣዕሚ ጽቡቕ። ኣብዚ እንታይ እያ ትበሃል? ናይ ጭርሖ ምልክት ድያ ትበሃል እዚኣ ሓቀይ? ኦኬ፣ ኣብዚ ግን hey, how is it going ተባሂልና I am fine ክንብል ኣይንኽእልን። ኦኬ፣ ጀስት ስለ ህይወት ኢና ንሕቶ ዘለና፣ ስለ ባዕልና ዘይኮንና ስለ ህይወትና or ስለ something እዩ። ስለዚ good, not bad, pretty good, fine, fine ክንብል ንኽእል። I am fine ግን ኣይንብልን። ከምዚ እንትን ኣይኮነን ክንብል ተደሊና ከዓ፣ ጽቡቕ ኣይኮነን ዘሎ ክንብል እንድሕር ደሊና ከዓ not so good፣ ጽቡቕ ኣይኮነን፣ ብጣዕሚ ጽቡቕ ኣይኮነን። ሶ ማለት ከምዚ ብጣዕሚ ንምባል እውን፣ ንኣብነት I love you so much እንታይ ማለት እዩ? ብጣዕሚ ፈትወካ እየ ወይ ፈትወኪ እየ። ስለዚ not so good ተኢልና ብጣዕሚ ጽቡቕ ኣይኮነን። Not great ጽቡቕ ኣይኮነን። Not well ጽቡቕ ኣይኮነን። በቃ ጽቡቕ ኣይኮነን ንምባል ከዓ እዚኣቶም ክንጥቀም ንኽእል ማለት እዩ። Got it? ግሬት ማለት ከምቲ ቅድም ዝበልኩኹም ተመሳሳሊ ትርጉም እዩ ዘለዎ እዚ ምስ ጉድ። ኦኬ፣ ጉድ ማለት ከዓ ጽቡቕ። What's up? What's up እንታይ ማለት እዩ? ኦኬ፣ እዚ ዲቴይል ንክትረኽቡ እታ ቅድሚ እዚኣ ዝነበረት ቪድዮ ከምቲ ቅድም ዝበልኩኹም ከይድኩም ረኣይዋ። ኦኬ፣ what's up? What's new ክንበሃል ከለና ወይ ከዓ what's going on ክንበሃል ከለና ክንቦም ንኽእል መልስታት not much, not much, nothing much። እሺ፣ not much እንታይ ማለት እዩ? ከምዚ ብዙሕ ኣይኮነን፣ ከምዚ ሕማቕ እውን ኣይኮነን፣ ግን ከምዚ ብጣዕሚ ጽቡቕ ክኸውን ኤክስፔክት ንገብሮ ነገር ነይሩ፣ ግን እንተዘይኮይኑ not much ጽቡቕ ኣይኮነን፣ ምንም ኣይብልን ዝዓይነቱ ማለት እዩ። Nothing much እውን the same። ኦኬ፣ ንኣብነት how are you doing እንድሕር ተባሂልና፣ how are you doing እንታይ ኢልና ክንምልስ ንኽእል? Not bad፣ መቸስ ሕማቕ ኣይኮነን ማለት እዩ። ኦኬ፣ not bad, what about you? ንስኻ ኸ ወይ ከዓ ንስኺ ኸ? መቸስ ሕማቕ ኣይኮነን። ንስኻ ኸ? ንስኺ ከመይ ኣለኺ ወይ ከዓ ከመይ ትገብር ኣለኻ ኢልና what about you ተኢልና how are you doing ተባሂልና ነርና ምሽ? ስለዚ what about you ክንብል ከለና how are you doing ኢልና መሊስና ንዕኦም ንሓቶም ኣለና። ኣነ ደሕና እየ መቸስ፣ ንኣብነት ኣነ ደሕና እየ። I am good, what about you? ስለዚ ንስኻ ኸ ከመይ ኣለኻ ወይ ከዓ ንስኻ ከመይ ትገብር ኣለኻ? ንስኺ ኸ ንስኻትኩም ከ ክንብል ንኽእል። ኦኬ፣ good morning. እሺ፣ good morning ንዝበለና ሰብ እንታይ ኢልና ክንምልስ ንኽእል? Hey, how are you ክንብል ንኽእል። ኖርማል ኮንቨርሴሽን ንክኸውን። ወይ ከዓ good morning, very well, how about you ክንብል እውን ንኽእል። And let's try. እዚ ሓደ ሰብ እዩ፣ እዚ እውን ንሞክሮ። እሺ፣ good morning. Hey, how are you? እሺ፣ ሃይ፣ ከመይ ኣለኻ ማለት እዩ። ኦኬ፣ very well, what about you? ወይ ከዓ how about you? ብጣዕሚ ጽቡቕ፣ ንስኻ ኸ ከመይ ኣለኻ? ኦኬ፣ then I am good. I am good too. I am good too ማለት፣ too ማለት እዚኣ እውን ማለት። ስለዚ ኣነ እውን ጽቡቕ እየ ዘለኹ ማለት እዩ። ኦኬ፣ then very well ማለት ከምቲ ቅድም ዝበልኩኹም ብጣዕሚ ጽቡቕ። How about you ማለት ከዓ ንስኻ ኸ፣ ንስኺ ኸ? እቲ ካልእ ኣብነት ከዓ how are you doing? How are you doing እንታይ ማለት እዩ? ከመይ ትገብር ኣለኻ? እሺ፣ እንታይ ዓይነት መልስታት ክንህብ ንኽእል? Not bad, not bad. መቸስ ሕማቕ ኣይኮነን። What about you? ንስኻ ኸ፣ ንስኺ ኸ? I am pretty good. I am pretty good ማለት ከዓ ብጣዕሚ ጽቡቕ ኣለኹ። What about you ክንብል ንኽእል። Okay, and the next is how is life? How is life? ህይወት ከመይ ኣሎ? Life is pretty good. ህይወት ብጣዕሚ ጽቡቕ ኣሎ። Life is cool. ደስ በሃሊ እዩ። Is cool. It is cool እውን ክንብል ንኽእል። Life is cool ወይ ከዓ it is cool. ኣብዚ life is cool ማለት ህይወት ደስ በሃሊ እዩ። It is cool. ደስ በሃሊ እዩ ማለት እዩ። ኦኬ፣ ኦልሬዲ ብዛዕባ ህይወት ንዛረብ ስለ ዘለና፣ it's known. Things are great. How is life? Things are great. ነገራት ጽቡቕ እዮም ዘለዉ። Thanks to God. Things are great. I'm so thankful. Things are great. Thanks to God. እንታይ ማለት እዩ? ነገራት ጽቡቕ እዮም ዘለዉ። ኣምላኽ ይመስገን ወይ ፈጣሪ ይመስገን። ኦኬ፣ nice to meet you. ብምርኻብና ብምፍላጥና ሕጉስቲ እየ። ወይ ከዓ glad to meet you ንዝበለና እንታይ ኢልና ክንምልስ ንኽእል? ኦኬ፣ thank you. ሓጺር መልሲ እዩ። And thank you, nice to meet you too. Nice to meet you too. ኣነ እውን ስለ ዝረኸብኩኻ ሕጉስ እየ። ወይ ከዓ you too እውን ክንብል ንኽእል ኢና። Nice to meet you. Me too ኣይበሃልን። Don't say, please. Me too. Me too ኣይንብልን። ኦኬ? Nice to meet you ተባሂሉ me too ኣይበሃልን። You too. ብዙሕ ግዜ ብዙሓት ክጋገይዎ ስለ ዝርኢ ኢና። We don't say me too, okay? You too. Nice to meet you too. ስለዚ nice to meet you ዝብል ካንስል ጌርና you too ክንጥቀም ንኽእል። ኣነ እውን ወይ ከዓ ንዓኻ ብምርካበይ እውን ዝብል መልእኽቲ ኣለዎ። ኣነ እውን ሕጉስቲ እየ ማለት እዩ። ኦኬ። እዚኣ ከዓ ቲፕ ክህበኩም። ቲፕ፣ ቲፕ፣ ቲፕ። ኦኬ። Nice to meet you ብኻሊእ ኦፕሽንስ እንታይ ክንብል ንኽእል? Happy to meet you. ብምርኻብና ሕጉስቲ እየ። Great seeing you. ስለ ዝረኣኹኻ ደስ ኢለኒ እዩ። Lovely to meet you. Lovely to meet you. It was like ደስ በሃሊ። Okay, I had a great time. ጽቡቕ ግዜ ነይሩኒ። ስለዚ ብምርኻብና I am happy ወይ ከዓ ሕጉስቲ እየ ዝብል መሰጅ ኣለዎ ማለት እዩ። Look who it is. መን ከም ዝኾነ ረአ። Oh my God, look who it is. ብጣዕሚ ብዙሕ ግዜ ዘይረኸብናዮ ዝተጣፈናዮ ቤተሰብ ክኸውን ይኽእል፣ መሓዛና or something. Look who it is. ኣነ መን ከም ዝኾነ ረእዩለይ ዓይነት ኢልና ሰላም ክንብል ንኽእል ማለት እዩ። ወይ ከዓ ከመይ እዩ ነይሩ እዚ? ኣረ ዝኸበን እዩ እኒኤ እዚ ዓይነት። ኣረ ዝኸበን እዩ ኢልካ ሃግ ትገብርዎ መሓዛኹም ማለት እዩ። ኦኬ። Most of the time ምስ መሓዝቲ፣ ያ። ኦኬ። እዚኦም ከዓ ስላንግ ዝበሃሉ እዮም። ስላንግ። ከምዚ ናይ ኣራዳ ቋንቋ ድዩ ዝበሃል? እሺ። Are you okay? ሰላም፣ ሰላም ከም ምባል እዩ እዚ ብጣዕሚ ዝገርም። Are you okay? How are you ከም ምባል ማለት እዩ። ኦኬ። Are you alright? Are you alright? ደሓን ዲኻ? You alright, friend? ምስ መሓዙትና ገለ ንጥቀመሉ። Alright, mate. Alright, mate. ሰላም ድዩ ፍሬንድ ኸ ማለት እዩ እዚ። ኦኬ። መሓዛይ ደሓን ዲኻ? ኦኬ። Sup? Sup እንታይ ማለት እዩ? Guess, guess. ኦኬ፣ what's up? What is up? What is new? ምሽ ንብል? ኦኬ፣ ስለዚ sup እዚ ኸዓ ምስ ፍሬንድስ ክንጥቀመሉ ንኽእል። It's so informal፣ ብጣዕሚ ኢንፎርማል እዩ። ንኣብነት ኣብ መስሪያ ቤት ክንጥቀሞ ንኽእል ዓይነት ቋንቋ ኣይኮነን። But we can use it. Howdy, howdy. How do you do ማለት እዩ። Howdy ማለት how do you do? ኦኬ፣ how do you do ማለት እዩ። Howdy ማለት how do you do ማለት እዩ። That's so amazing. Okay, so howdy friend ክንብል ንኽእል። Howdy mate. Sup, sup friend. Sup mate, sup bro. ሰላም ንብሎ ማለት እዩ። ንገጨው። ኦኬ፣ so ብኸምዚ ዓይነት መልክዑ ግሪቲንግ ወይ ከዓ ሰላምታ ክነካይድ ንኽእል። ካብኡ ባዕልኩም ከዓ እናወሰኽኩም ትሬን እናገበርኩም ትራይ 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 ትራይ። ኦኬ ፕሊዝ። ከምቲ ኩሉ ሻዕ ዝብለኩም ኣብ መወዳእታ ነቲ ቪድዮ እኒአ። ኦኬ፣ ኖት is so important thing. ኦኬ፣ ኖት ምሓዝ ፕሊዝ ፕሊዝ። ኦኬ፣ ይሰመረሉ። ሶ ላይክ፣ ኮመንት፣ ሼር፣ ሰብስክራይብ ምግባር ከይትርስዑ። ሓሳብ ተሃሊኩም ኣብ ኮመንት ፀሓፉለይ። ኤኒቲንግ ሒዘልኩም ክመፅእ ትደልይዎ ነገራት ተሃልዩ ኣብ ኮመንት ፀሓፉለይ። ቀፃሊ ክሳብ ንራኸብ፣ I'm really gonna miss you guys. Love you.